ሰላም። ሄሎ። ሰላም። ሰላም፣ ከመይ ኣለኩም? ኣደይ ትጓዛሚ ከም ድምፂ ኣንበሳ ናይ ደቅኺ ኣብ ዙርያኺ እንተሎ፣ መን ድምፆም ክሰምዕ ዓድኹም ድምፂ እንትወለሎ፣ ኣደየ ወለሎ። ኣደይ ትጓዛ። ሰላም ዝኸበርኩም ተኸታተልቲ መደብ መልሲ ኣብ መስመር፣ እንቋዕ ንመበል 36 ዓመት ስርሒት ፈንቅል ብሰላም ኣብጽሓና ኣብጽሓኩም። ናይ ሎሚ መደብ መልሲ ኣብ መስመር ብምኽንያት ዝኽሪ 36 ዓመት ስርሒት ፈንቅል ኣብ ከተማ ባጽዕ ኢና ነካይዶ ዘለና። ክሳብ ፍጻመ መደብና ክትከታተሉና ደጊምና ንሕብር። ሕራይ እሞ፣ ተሳተፍቲ እንቋዕ ደሓን መጻኹም። ኣብዚ ናይ ሎሚ መደብ መልሲ ኣብ መስመር ካብ ዝተፈላለየ ትካላት መንግስቲ ዝመጹ ከምኡውን ነበርቲ ከተማ ባጽዕ ዘሳተፈ ክኸውን እዩ። ከምቲ ኩሉ ግዜ እንገብሮ ኣብዚ መደብ እዚ በቲ እንጠቕሶ ቁጽሪ ልክዕ ከም ሓደ ደዋሊ ተሓሲቡ ኣብ መድረኽ መጺኡ ዝቐርበሉ ሕቶታት መሊሱ ናይ 880 ናይ ሞባይል ካርድ ተዓዋቲ ይኸውን ማለት እዩ። ስለዚ ኣብተን ተዳልየን ዘለዋ ቁጽርታት ሒዝኩም ስለ ዘለኹም ቀጥታ ናብቲ ቁጽሪ ክንኣቱ ኢና ማለት እዩ። ሕራይ እሞ ንጅምር ኣለና። በቲ መሰረት ተዋሂብኩም ዘሎ ቁጽሪ ንፈለማ ኣብ መድረኽ ንጽውዓ ቁጽሪ፣ ቁጽሪ 43። ሰላም። ሰላም። ከመይ ውዒልካ? እግዚኣብሔር ይመስገን። ጽቡቕ። ሕራይ መን ክብል? ተኽለወይኒ ወልዳይ። ተኽለወይኒ ወልዳይ። ወልዳይ። ሕራይ ካበይ ናይ ትካል ኢኻ? ካብ ሚኒስትሪ ትምህርቲ። ሚኒስትሪ ትምህርቲ። ሕራይ ጽቡቕ። ተኽለወይኒ፣ እቲ ሕቶ ይረኣየካ ተልዩ፣ እዚ እውን ይረኣይ ኣሎ እዩ። ምስ ተዓዘብቲ ኮንካ ክትርእዮ ማለት እዩ። ኣብ ቀዳማይ ደረጃ ቁጽሪ ክንደይ? 7። ኣብ ቀዳማይ ደረጃ ሕቶ ቁጽሪ 7። ሕጂ እቲ ሕቶታት ምስ ስርሒት ፈንቅል ዝተኣሳሰር ኣሎ፣ ናይ ጥዕና ኣሎ፣ ሓፈሻዊ ፍልጠት እውን ኣለዎ ማለት እዩ። ሕራይ ኣብቲ ሕቶ ክንከይድ ኢና። ናይ ሓደ ምሉእ ጥዕና ዘለዎ እኹል ሰብ ንቡር ጸቕጢ ደም ክንደይ እዩ? 80 120። 80 ኣብ ልዕሊ 120። ኣይነተን እያ ትቕድም፣ 80 ድያ ዋላ 120? 80። ርግጸኛ? 120። እወ፣ ደሓን። እወ፣ 80 ኣብ 120። እታ ከምኡ ድያ? ዕርያ። ኦኬ፣ 120 80። ደሓን፣ ስለ ዝጠቐስካዮ እቲ ቁጽሪ እምበር፣ 120 ሚሊሜትር ኦፍ ሜርኩሪ ማለት እዩ። ቅኑዕ መልሲ። 110 እያ እታ ናይ ቀዳማይ ደረጃ ሕቶ። መሊስካያ ኣለኻ። ይኣኽለኒ እንተኢልካ መሐደሲ ሞባይልካ ረኺብካ ትወጽእ ትኽእል ኢኻ። ቀጽል እንተኢልካ ኸኣ ከም ናትካ ምርጫ። ንኺድ እምበር። ሓራይ። ንቐጽል። ጽቡቕ። ንቐጽል። ቁጽሪ ክንደይ? 7። ሕጂ እውን 7? እወ፣ 7። ጽቡቕ። ምስ ስርሒት ፈንቅል ትተኣሳሰር ሕቶ እያ። ኣብ ስርሒት ፈንቅል ብፈጣናት ጀላቡ ሓይሊ ባሕሪ ህዝባዊ ግንባር ዝተደምሰሰ ሓይሊ ባሕሪ ኢትዮጵያ ክንደይ ዘመናውያን መራኽብ ውግእ ነይረንኦ? ሀ 20፣ ለ 25፣ ሐ 30፣ መ 35። ዕድል ሓንቲ እያ ኣብዚኣ ኩሉ ግዜ፣ ከምታ ናይ ቅድሚ ሕጂ 180 ነበረት ኣይኮነትን። ምርጫ ስለ ዝኾነት እታ ዕድል ሓንቲ እያ። ኣብ ስርሒት ፈንቅል ብፈጣናት ጀላቡ ሓይሊ ባሕሪ ህዝባዊ ግንባር ዝተደምሰሰ ሓይሊ ባሕሪ ኢትዮጵያ ክንደይ ዘመናውያን መራኽብ ውግእ ነይረንኦ? ሀ 20፣ ለ 25፣ ሐ 30፣ መ 35። ሓገዝ ትሓትት ትኽእል ኢኻ። እታ ዕድል ግን ሓንቲ እያ፣ እታ ናይ ሓገዝ ዕድል ማለት እዩ። ሓንቲ እያ። ኣብ ሳልሳይ ደረጃ ትኾነልካ እንተ ደኣ ፈሊጥካያ ኾንካ። ቀዳመይትን ካልኣይትን ኣጠራጢረናኒ። ቀዳመይትን ካልኣይትን ኣጠራጢረን ኣለዋ። ኣብ መንጎ 20ን 25ን ኣጠራጢረናኻ። ሕጂ እንታይ እሞ ካብአን እንዲኻ ክትኣሊ ደሊኻ? እንተ ኣሊኻለይ ካብአን ጽቡቕ። እዚኣ እዛ ሞባይል ካርድ ምሃብ ዶ ምሓሸት? ኣብኡ ከለኻ። ርግጸኛ እየ ካብአን እንድያ። ሕጂ መንጎ 20ን 25ን ኣደናጊረናኻ ኣለዋ? እወ። ሓራይ፣ ሀ 20 ኣልየልካ። እሞ 25 እያ እታ መልሲ። ለ 25 እታ መልሲ ንርኣያ ኣይኮነትን። ሐ 30 ማእከሎትን ዓበይትን መራኽብ ውግእ እያ ነይራ። እዘን 30 ማእከሎት ዓበይቲ መራኽብ ውግእ ብሸውዓተ ስኳድሮታት ዝቖማ እየን ነይረን። ስለዚ ኣይተዓወትካን፣ ይቕሬታ። የቐንየልና። ዓራይ ቁጽሪ 13። እንታይ ደኣ ሞራል ኣይትህብዎም እኒኹም? ብፍላይ ደቂ ኣንስትዮስ ወካሊትክን እያ ትመጽእ ዘላ ሕጂ። ሰላም፣ ከመይ? ሰላም፣ ደሓን ዶ? እግዚኣብሔር ይመስገን። መን ክብል? ኤደን ኤልያስ ካብ በዓል መዚ ወደብ ምጽዋዕ። ኣራይ፣ ጽቡቕ። ኣብ ኣፍ ደገ ገዛ ክኾን ክትሕተት ኣለኹ ማለት እዩ። ብድሕሬና እዩ ስለ ዘሎ እቲ ወደብ። ኣራይ፣ ኣብኡ እንታይ እዩ ትሰርሒ? ከም ሴክሬታሪ ኮይነ፣ ናይ ዲቪዥን ፋይናንስ። ጽቡቕ። ሎሚ ስራሕ ነይርክን ኣይንጎ ማለት እዩ? እዎ። ጽቡቕ። ዓባይ መርከብ ክትወጽእ ርኢና ኣብዚ ዓንተወይ እናተዳለና እንከለና፣ ሓቀይ ዶ? ይበዝሓ እየን፣ ኣይትርእየንን ኢኺ ማለት እዩ፣ ኦፊስ ስለ ዘላ። ሓራይ። እሞ ኣብ ቀዳማይ ደረጃ ሕቶ ቁጽሪ ክንደይ? ቁጽሪ 2። ኣብ ቀዳማይ ደረጃ ሕቶ ቁጽሪ 2። ኣራይ፣ እዚኣ ሕቶ ቁሩብ ምስትውዓል ትሓትት እያ። እታ ዕድል እውን ሓንቲ እያ፣ ቀላል ስለ ዝኾነት ሕቶ ሕስብ ኣቢልኪ ክትምልስ እያ። ንኺድ ናብታ ሕቶ። ካብ ጽምብል ኢዮቤል ስርሒት ፈንቅል ክሳብ ሎሚ ክንደይ ዓመታት ሓሊፉ? ኢዮቤል ተልና ፍልጥ እያ ሓቀይ። ስለዚ ሎም ዓመት 36 ዓመት ተደኣ ንብል ኣሊና፣ ክንደይ ዓመታት ሓሊፉ ኣሎ ማለት እዩ? ትሓስብያ ዲኺ ዘለኺ? ኣጆኺ። ሓገዝ ተደሊኺ እውን ክትሓቲ ትኽእሊ ኢኺ። ትሕግዝ ኣሎ ድዩ? ኣሚር። ሓራይ ተመልክተልኩም ኣላሳ። መን ኢልካ? ኣሚር? ኣሚር። ኣሚር። ንገራ ኮላ። ትሳምዐላ ዲኺ? እዋ። ድሕሪ ምንጋሩ ደኣ እንታይ ኣሕሲብክ እምበር እየ። 11 ዓመታት ኢዮቤል ስርሒት ፈንቅል ኣብ ክልተ ሽሕን ክንደይን ነይሩ ማለት እዩ? 15። ቅኑዕ መልሲ። ሓጊዝኪ ኣሎ፣ ጽቡቕ። እታ ሓገዝ ኣብ ቀዳማይ ደረጃ ወሲድኪ፣ ካብ ሕጂ እኒኦ ሓገዝ የብልክን ማለት እዩ። ተስፋ ገብር ክትምልስዮ። ሓራይ፣ ኣብ ካልኣይ ደረጃ ሕቶ ቁጽሪ ክንደይ? 4። ሕቶ ቁጽሪ 4። ኤርትራ 354 ደሴታት ኣለዋኣ። ካብዚአን እኩባት ደሴታት ዳህላክ ተባሂለን ዝጽውዓ ብዝሒ ክንደይ እዩ? ኤርትራ 354 ደሴታት ኣለዋኣ። ካብዚአን እተን እኩባት ደሴታት ዳህላክ ተባሂለን ዝጽውዓ ብዝሐን ክንደይ እዩ? ሙሉአን 354። እተን ናይ ዳህላክ ጥራይ? እዎ፣ እተን እኩባት ደሴታት ዳህላክ ተባሂለን ዝጽውዓ። ካብተን 354 እኩባት ደሴታት ዳህላክ ተባሂለን ዝጽውዓ ብዝሐን ክንደይ እዩ እያ ትሓቶ። 120። 120 ኣይኮነትን። ወስኽ ኣብልላ። 150። ናይ መወዳእታ ዕድል። 200። ኣይኮነትን። 209 እየን። እታ ቅንዕቲ መልሲ 209 እየን። እተን እኩባት ደሴታት ዳህላክ ተባሂለን ዝጽውዓ ብዝሐን 209 እዩ። ስለዚ ምስ ብዙሕ ይቕሬታ ንስኺ እውን ወጺኺ ኣለኺ ካብ ጸወታ ማለት እዩ። ሕራይ እሞ ንቕጽል ኣለና። ቁጽሪ 44። 44። ክሕግዝ ከኣ ጸኒሑ እዩ፣ ክርእዮ ጸኒሑ ኣብዚ ኮይነ፣ እዚ ቁጽሪ 44 እዚ። ሕራይ፣ እታ ማይክሮፎን እሞ ሓዛ። እንዳፈከረ መጽእ ኣሎ፣ እንታይ ከም ዝብል ዘሎ እንድዒ። ገለ ብዓረብ እዩ ከኣ ተዛሪብኒ። እንታይ እያ ነይራ እስኪ ድገማ? ተወሊዓ ኣላ እታ ማይክሮፎን ደሓን። لا، هو تكتر عليه يعني شوية. سؤال ليس صعب يعني. ኣሃ፣ ቀሊል ቀሊል ሕቶታት። للأسف الشديد يعني. لا، ما عندك مشكلة. እንታይ ኣሸፋት ሊወዝ። ፈኩስ ፈኩስ ሕቶታት ግበረለይ ዝብል ዘሎ እሞ ጸገም የለን፣ ክንተሓጋገዝ። لا، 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 لا. ቅድሚ ሕጂ ወሲደ ነይረ እንዲ ኣብቲ ናይ ኤሪ ቲቪ ሲ ቁሩብ። ኣሃ፣ ወሲድካ ነይርካ። ብርቱዕ ሕቶታት እዩ ሽዑ ዝነበረት፣ ግን ሕጂ ቁሩብ ነቲ ብርቱዕ ከማን መሊስካዮ ሽዑ። እዎ፣ ግን ብቴሌፎን ዲኻ ኣቲኻ? ብቴሌፎን ኣትየ። ብቴሌፎን ኣቲኻ። ዓሚል መደብ መልሲ መስመር ኢኻ ማለት እዩ። ያ፣ ያ፣ ያ። ጽቡቕ፣ ኣብቲ ኾንካ እውን ክትምልስ ርእየካ ነይረ። ይርእዮ ኣለኹ ግን ብዙሕ ቋንቋታት እዩ ዝፈልጥ ዝመስል። ሓንሳብ ዓረብ ዝዛረብ፣ ሓንሳብ እንግሊሽ ሕውሰላ። መን ክብል እሞ? እስማዒል ይበሃል። እስማዒል ኣሕመድ ዓሊ ሹም። ካብ ሚኒስትሪ ቱሪዝም እየ። ሕራይ። ሕጂ ቁሩብ ትሕግዘና ጽቡቕ ይገብር። ኣጆኻ፣ ከይጀመርና ክንተሓጋገዝ ዝከኣል እዩ። ናይ ዓሚል ትገብረለይ፣ ካስተመር። ካስተመር፣ ጸገም የለን። ቱሪዝም ኣሰራርሓ ካስተመር እንታይ ዓማዊል ናትካ እዩ ዓማዊል። ማለት እዩ። ኣብ ቱሪዝም ከኣ ከምኡ ኢኹም ተቀባጥሩሉ፣ ሰብ ክመጻኩም መታን። ያ። ጽቡቕ። እሞ ኣበይ ዑደት ተግብረና ኢኻ ሕጂ ብዚ ዞባኹም ደስ መጺና? ይብለካ። ኩሉ እዚ ሃገር ደስ ይብለካ ቦታታት፣ ጸጋታትና ዘለዉ ከባቢታት ኩሉ ንስተመቀረካን ይከኣል ኢና። ጸገም ዝበሃል የለን። ኦ፣ ጽቡቕ፣ ጽቡቕ፣ ዓቢ ነገር እዩ። ሕጂ ፈኹስ ፈኹስ ዝበለ ሕቶታት ክንገብረን ኢና ማለት እዩ። ናይ ሜላ ጌር። ጽቡቕ እዩ። ተዛውረና እንተኾንካ። ስለዚ ኣብዚ ብብዝሒ ዝብጻሕ ቦታ ኣበይ እዩ? ኣብ ዞባ ሰሜናዊ ቀይሕ ባሕሪ፣ ብፍላይ ኣብዚ ባጽዕን ከባቢኣን ብብዝሒ ኣበይ ኣሎ፣ ይበጽሕ? ኣሎ። ምሽ ብሃገር ደረጃ ዘይኮና ሲ ብዓለም ደረጃ ኢና። እዛ ዞባ ክንብል ከለና ከምዚ ኖርማል ከይመስለካ፣ ከምዚ ምስ ዓለም ኢና ንወዳደር። እዚ ዞባ ብቱሪዝም ዓይኒ ማለት እዩ። እዋ። ጸጋታትና ጥንታዊ፣ ታሪኻዊ፣ ባህርያዊ፣ ባህላዊ ጸጋታትና ሲ ብኣፍሪካ ዘይኮንስ ብዓለም ደረጃ ንወዳደር ኢና። ብዓለም ደረጃ ዝወዳደር ጸጋታት ኣለና። ንኣብነት? ንኣብነት፣ ቀዳምነት ባህርያዊ ጸጋታት እዩ ኣብ ዓለም ኣብዚ ሰዓት እዚ ንርኢ ዘለና ማለት። ባህርያዊ ጸጋታት ክንብል ከለና ሲ እዋ። ብዙሕ ደሴታት ኣለና ኣብዚ፣ ከምዛ ትርኢ ዘላ ካብዛ ምስ ደሴታት። ተበገስካ እዎ፣ ኣትሊስት እዚ ሓምለ ደሴት ኣብ ጥቓኻ ዘሎ እዋ። ባኪላ ዘይብሉ ደሴታትና ኣለና። ኣንግዶት ንህቦ ንኣጋይሽ ማለት እዩ። እዋ። ኣብዛ ጥቓኻ ብድሕሪኻ ዘላ በዛ እንተሪኻያ፣ ብዘ ባንዴራ ተጸቂሎም ዘሎም ናይ ቱሪስት ጀላቡ ኣዳሊናልኩም ኣለና። ክዘውሩ ኣጋይሽና ክንቐበል። ኣሃ። እዚ ድማ ኣብቲ ደሴት ከማን ኣጋይሽ ዝቐብሉ ብዙሕ ትካላት ገለ ኣዳሊናልኩም ኣለና። ምስ ቢቨሬጅ ምግቢ ድዩ፣ ምስ ተይ ድዩ፣ ኩሉ ኣዳሊና ኣለና ማለት እዩ። ምስዛ ፈንቅል ዘይኮይኑ ኣብ ኩሉ ዑደታት ማለት እዩ። ናይ ጽቡቕ። ቱሪዝም ጸጋታት፣ ጽቡቕ። ኩሉ ኣርኮሎጂካዊ ድዩ፣ ታሪኻዊ ድዩ፣ ጥንታዊ ዘለዎ ደሴታት ብዙሕ ኣለና። እዝን እዝን ሕጂ ኣብዚ ግዜ ከይንወስድ፣ ቃለ መጠይቕ እንዲና ጌርናያ። ከይተረዳኣና፣ ኣነስ ሶሪ። ቁሩብ ክፈልጥ ተበልኩስ፣ ተዓድልካ ክጥቀመላ ደልዩ። ጽቡቕ ገይሩ ኣላሊና፣ ብዓይኒ እዚ ቱሪዝም። ዓቢ ዕድል እንድዩ፣ ብዓቢ። ጽቡቕ፣ ጽቡቕ። Thank you። ኣራይ፣ እስማዒል፣ እሞ ኣይተኽብደለይ ኢልካ ኣለኻ። እቲ ሕቶ ባዕልኻ ምረጾ፣ ኣነ ከየኽብደልካ መጠን። ዋ። ቁጽሪ ክንደይ ኢኻ ትመርጽ? ይረኣየካ ተልዩ ብዚ። ባዕልኻ ምረጽ ኢልካ ኣይኮንኩን እኮ። ባዕልኻ ትህበኒ ሓስበ ደሓን፣ ባዕለይ እንተመሪጸ ዕድል እየ ክርኢ። ቁጽሪ ደሓን ኣብዚ ረኣየኒ፣ ይረኣየካ ተልዩ። ሽዱሽተ ደሓን። ሽዱሽተ። ኦ፣ እንታይ ንብል እሞ? ዋ። በል፣ እዚኣሲ ክሕግዘኒ ፈቲነዮ፣ ግን ባዕልኻ ምረጽ ኢሉኒ። እዚ ዕድለይ ክርኢ። ዕድልካ ትርኢ ከኣኒ ልክዕ ምሳኻ ትኸይድ ሕቶ ከኣ መጺኣትካ። ሕራይ፣ thank you። ንኺድ ናብታ ሕቶ። ጥንታዊት ወደብ ኣዱሊስ ኣበየናይ ንኡስ ዞባ ትርከብ? እዋ፣ እዚ ሱ መልሲ ሂብካኒ። ንኡስ ዞባ እንታይ ክብለካ? ፎሮ። ፎሮ፣ ቁኑዕ መልሲ። ምዕር ቀሊላስ እንታይ ክብለካ ኢልዋ ነታ ሕቶ። ካብቲ ንኡስ ዞባ ፎሮ 6 ኪሎ ሜትር እያ ርሕቀት ትረክብ፣ ግን ቀረባ እያ ማለት እዩ። እሲ ካብ ንኡስ ዞባ ፎሮ 6 ኪሎ ሜትር ትረክብ ጥንታዊት ወደባዊት ከተማ ባጽዕ እያ። ኣዱሊስ እያ። ወደባዊት ኣዱሊስ እንድያ። ኣዱሊስ ሕጂ ታሪኻዊ ዘይኮንሲ ጥንታዊ እያ። ታሪኽን ጥንታዊ ወደብ እያ ማለት እዩ። ጽቡቕ። Thank you። ስለዚ ቀላል ሕቶ ምስ ቱሪዝም ትኸይድ ሕቶ እያ መጺኣትካ። ኣብ ካልኣይ ደረጃ ትቕጽል ዲኻ? ትሕግዙና ዲኹም? ትሕግዝዎ ዲኹም? ኣዎ፣ ይሕግዙና እዮም። ኣራይ። ቁጽሪ ክንደይ? ቁጽሪ 6 ደሓን። ደሓን፣ ደሓን ከኣ ኣላታ። ኣራይ። ተፈራርመና ዘለኻ፣ ደሓን። ኖ፣ ኖ፣ ኣይኮነን። ደሓን ስለ ዝበልካስ። ኖ፣ ኖ፣ ከም ዓሚል ጌርካ ይሓዝካኒ ደሓን። በቃ በል፣ ዓራይ፣ ከም ዓሚል። ክነግረካ እንዶ፣ ኣብ ባጽዕ ድዱዕ ብብዝሒ ኣሎ ዶ? ዋ፣ እንታይ ትዛረብ ኣለኻ? ምሳኻ ዘሎ ቱሪዝም እኮ ብድዕ እንተሃልዩስ እንታይ ኢልና እዛ ባጽዕሲ ተቐባሊ ጋሻ ኢልና ንዛረብ ዘለና? ድዱዕ የለን። ድዱዕ የለን። ፍጹም። የለን። ፍጹም። ኳኽ ጥራይ እዩ ዘሎ እዚ። ኳኽ፣ እዎ። ዋላ ምስትሪ ይስረቀካ እንድዩ፣ ኳኽ ኣለና፣ እዎ። እዋ፣ ይቕሬታ። ሱስ ርኡይ እዩ፣ ክትሓቦ ኣይትኽእልን ኢኻ፣ እዋ። እሞ ንኺድ ናብታ ሕቶ፣ ምስ ድዱዕ ትተኣሳሰር እያ። ሓደ ድዱዕ ርእሱ ምስ ተቖርጸ ክሳብ ክንደይ መዓልታት ብህይወት ክጸንሕ ይኽእል? ሙሽኪላ። ሙሽኪላ ከቢራ ኢልዋ። ኣራይ። ርእሶም ምስ ቆሪጽካዮም ይጸንሑ ድዮም ድዱዕ ሞቱ? ኣብኡ እንከሉ እንታይ ክብለካ እሞ፣ ሕጂ ሕጂ እታ ሕቶ ኣስተውዕለላ። ሰሌማን፣ ናትካ ሕቶ ኩሉ ግዜ ስኪፍታ እንድዩ ዘሎ። ኣይትሰከፍ። ሓደ ድዱዕ ርእሱ ምስ ተቖረሰሲ ክሳብ ክንደይ መዓልታት ብህይወት ክጸንሕ ይኽእል? ስለዚ ይጸንሕ እንድዩ ማለት እኮ እዩ። በታ ሕቶ ተዳሪኻያ ይጸንሕ እዩ። ከምኡ ትብለና ኣለኻ። ኣነ ግን ርእስኻ እንተተቖሪጽካ የለኻን ማለት እኮ። ግን ከምኡ ክብል መልሲ እንተሂበሲ፣ እንታይ ኢኻ ከይትብለኒ እኮ እፈርሕ ኣለኹ። ዋ። ኣንታ እንታይ ገበርኩ? ካልኣ ወደይ ርእሰይ ቆሪጽካ እንኸዳ ኣብነት ገይረ ኸዓ ጠቒስዋ እምበር። ንኣብነት ከምዚ ድዱዕሲ ርእሲ ተቖሪጹ ጉዱዕሲ ክንብር ኣይከኣልን እዩ። ግን ገለ ምስጢር ኣለዎ እቲ ሕቶ ናቱ። ኣሎ፣ ምስጢር ኣሎ። ኣጆኻ፣ ኣስተውዕለላ ሕጂ። ሓደ ድዱዕ ርእሱ ምስ ተቖርጸ ክሳብ ክንደይ መዓልታት ብህይወት ክጸንሕ ይኽእል ተኢልናካ ይጸንሕ እዩ ማለት እዩ። ርዱእ እዩ እዚ። ስለዚ ርዱእ እዩ። ሕጂ ብተን መዓልታት ፈትሻ። መን እዩ እሞ ክከታተሎ? ርእሱ ቆሪጽካስ ክንደይ መዓልቲ ትጸንሕ ገለ ክትፍትሾስ ጸገም እዩ። ዋ። ሕጂ ደቃይቅ ከይብልካ፣ ሰከንድ ከይብልካ፣ መዓልታት ትብል ኣለኻ። መዓልታት። እዚ ሲ እንድዒ ኮሽን ማርክ ኣቲኻና ሕጂ። ሃራይ፣ ኮሽን ማርክ ካብ ኣተኻ ደሓን፣ ምርጫ ክገብረልካ። ኦ፣ ሓግዘና። ሓግዘና። እምበር ሲ ከቢድ ሕቶ እዩ። ሕጂ ሰለስተ ቁጽሪ ክህበካ እየ። Thank you። 8፣ 9፣ 10 መዓልታት። 8፣ 10፣ 9። ኖ፣ ኖ፣ 9 ቅድም፣ በታ ቁጽሪ እባ ንኺድ። 8 መዓልታት፣ 9 መዓልታት፣ 10 መዓልታት። 8። ሰሙን እዩ ዝጸንሕ? እንደ እቲ ትሑት ኢለ ሂበ ኣለኹ ኣነ። ኣነ የለን በልኩኻ፣ ግን እቲ ትሕት ዝበለ 8 ይበካ ኣለኹ እምበር፣ እዚ ሲ ከባድ ሕቶ እዩ። ሕጂ እታ ሕቶ እንታይ እያ መስለካ? ስሌማን። ድዱዕ ብርእሱ ኣይኮነን ዘስተንፍስ። ሕጂ ርእስኻ ተቖሪጹ እንዲኻ ትበለኒ ነርካ ኣወለን። ኣባይካ እሞ በለኒ። ከምዚ ናይ ዓሳ ማለት እዩ። በቃ፣ ስለዚ ድዱዕ ብርእሶም ኣይኮነን ዘስተንፍሱ። ኣብ ኣካላቶም ዘሎ ንኣሽቱ ክፍተታት፣ ብኡ እዮም ዝጥቀሙ። ብዙሕ ደም ድማ የፍስሱን እዮም። ስለዚ ቀልጢፎም ይዓጽዎ ነቲ ምስ ቆረጽካዮም ርእሶም። ቀልጢፎም ዓጽዮሞ ነቲ ነርቭስ ሲስተም ናቶም ምስ ርእሶም ብምትእስሳር፣ ምስ ርእሶም ዘተኣሳስር የብሉን። ስለዚ ዋላ ርእሱ ቆሪጽካዮስ ክጸንሕ ይኽእል እዩ። 9። ወዲእዋ 9? 9። 9 ወዲእ ኣለኹ። 8 ዶ ኢለ ነይረ ሓቀይ? እወ፣ መስኪሮምልካ፣ ሒዞምካ ብኢድካ። 8ስ ኢልካ ዶ? ኢለያ ግን እንታይ ኢለያ ሪኢኻ? ኢለያ ግን ኢሉ። ንስኹም ትሕግዝኦ ደሊኽን እንዲኽን? ዋ፣ 9 ይብል ኣለኹ ሕጂ። 9 ይብል ኣለኹ። 9። 9 ይብል ኣለኹ። 9 ይብል ኣሎ ያ ጀማዓ። ተኺለልካ ብኣ? 8 ኢሉ እንድዩ፣ ግን ደሓን ሽወያ ደሙ ከፊፍ እዩ፣ ኬፍ ኣለዎ እቲ ኣቀራርብኡ ገለ ኢልና ኢና እምበር፣ 8 ኢልካ ብቓልካ ምሓዝናካ ነይርና። ናባይ እባ ጠምት፣ እንታይ ኢላ ኾንካ ደኣ? ሓዛ እታ ማይክሮፎን። ፍርሓና እንዳ ኾንካ እታ ስለ፣ ወላ ብቴሌፎን እኮ፣ ብገጽካ ዘይኮነ ብቴሌፎን ካብ እንትፍርሓና ኾንካ ሲ እንታይ ንገብር? እምባ፣ እንታይ ኢለ ከፍርሃን ደኣ እሞ፣ ብልጫ ክበካ ኢለ እኮ እየ መጽየ ዘለኹ ኣብዚ። ሕራይ፣ ደሓን ተቐቢልና፣ ሕጂ 9 ኢና ኣለና፣ ኢንሻላህ ተስፋ ንገብር። ንርኣያ በልታ መልሲ። 9 መዓልታት። ስለዚ ድዱዕ ርእሱ ምስ ተቖርጸ ክሳብ 9 መዓልታት ብህይወት ክጸንሕ ይኽእል እዩ። ብዙሕ ይዕንወልካ እዩ 9 መዓልታት እውን ማለት እዩ። 330 እንዲ በጺሑ ዘሎ ሓቀይ? 9 መዓልታት ኢሉ ኣሎ። ኣራይ። እንታይ ደኣ? እንስሓብ ኮይስ ምሽ? ደሓን ንቕጽል። ሰብ ክመሃሩ ማለት እዩ። እዋ። እምበር ንዓይ እዚ ምጠቐመትኒ ነይራ። ምጠቐመትካ? ሰለስተ ግን፣ ካርድ? عشان يتفاهموا الشعب من الدراسة هذه، لازم نتواصل. نتواصل. እዎ፣ ጽቡቕ። ማለትሲ፣ ትርጉማ ዶ ወላ ባዕልኻ ትርጉም? ትርጉማ ባዕልኻ። እቲ ጸወታ ሲ እቲ ትምህርታዊ ስለ ዝኾነስ፣ እቲ ክቕጽል መታን እቲ መደብ ክቕጽል እየ ኢሉ ኣሎ። Thank you. እምበር 3:30 ስ ንዓይ ምጠቐመትኒ ነይራ ኢሉ። ሓቁ፣ እዋ፣ ሰለስተ ሞባይል ካርድ ደኣ እሞ። እሞ ኣብ ሳልሳይ ደረጃ ቁጽሪ ክንደይ? 6። ዋላ እታ 6 ምስክን እናበለ ምጽዋ ክትቆለሉ እዩ ደልዩ እቲ ሕቶ። ደሓን እያ፣ ናይ ስርሒት ፈንቅል እያ። ኦኬ። ምርጫኻ እያ ትዓድል። Thank you. ስለዚ ቀላል እያ እቲ ሕቶ፣ ቁሩብ ምስትውዓል ትሓተካ ማለት እዩ። ንኸይድ ናብቲ ሕቶ። ኣብ 2006 ዓመተ ምህረት ዝነበረ ቴማ ዝኽሪ ስርሒት ፈንቅል እንታይ ይብል ነይሩ? ሀ፣ ፈንቅል መንህብ መላእ ሓርነት። ለ፣ ፈንቅል ትእምርትታት ዝወለደት ትእምርቲ። ሐ፣ ፈንቅል ጸሓይ ዘድነነ ስርሒት። መ፣ ፈንቅል ብስራት ናጽነት ጸርጊ ትስፍው ምዕባለ። ሕጂ እቲ ጽቡቕ ነገሩ እንታይ ድዩ? እንተደይ መሊስካያስ ደሓን እያ፣ 110 ኣላትካ መሐደሲት ማለት እዩ። ሕጂ ኣስተውዕለላ፣ 2006 እያ። እዘን ቴማታት ነይረን ክኾና ክእላ እየን። ግን ንደልያ ዘለና ሕጂ ናይ ኣብ 2000 ነይረ እንዲ ኣብዚ ዞባ ብዓብዩ፣ ግን ሕጂ እቲ ቁሩብ ግዜ ነዊሑ። እወ፣ ሕጂ ካብታ ፖዲየም ሲ ጫፍ ኬድካ ኣለኻ፣ ቁሩብ ከኣ እትው በል ናብዚ። ብኡ ገይሩ ክምለስ እዩ ናባኹም ኮፍ ክብል ይመስለኒ። እስማዒል፣ ኣብ 2006 ዝነበረ ቴማ ነይርካ ኣብዚ? ወዲ እዚ ከባቢ ዲኻ? ባጽዕ። ባጽዕ ኣበየናይ ከባቢ? ኣብዛ ዞባ 1። ዞባ 1? እዎ። ከምኡ ዝበሃል ኣሎ ድዩ ባጽዕ? ብዘይካ እቲ ንፈልጦ እዎ። ካብ ቦማርታ፣ ቁጥምያ፣ ዕዳጋ። ምምሕዳር ዞባ 1። ምምሕዳር ዞባ 1። 1። ውሽጢ ባጽዕ ደይትብል ደኣ እሞ። ውሽጢ ባጽዕ። ኣብ ልቡ እያ ዘላ። እዋ። ንሕና ሕጂ በይ ኣለና እስማዒል። ዞባ 1 ኣለኻ፣ ምሳይ ኣለኻ። ባብ ዓሸራ ኢና ዘለና ያ ኣኺ። ኖ፣ ኖ፣ ዞባ ኢልካኒ። ባብ ዓሸራ ሲ ርዱ እንድዩ፣ ግን ኣብዚ ዞባ፣ ዞባ 1፣ ኣበይ እንታይ ኮይና እዮም ባብ ዓሸራ ኢሎም? ማስክ ናይ ቱሪዝም ትኾንካ ብዛዕባ ባብ ዓሸራ። ባብ ዓሸራ ብቋንቋ ዓረብ እያ። هو ብቋንቋ ዓረብ እያ። ኣይዋ። ባብ ዓሸራ። ባብ ዓሸራ። ሌሽ? ላኑ ኣብታ ውሽጢ እንተ ኣቲኻ ካብዛ ስግር ምስ በልካ ካብዛ ቶሪኖ ሱጉል ዓረብ ዝበሃል ኣሎ። ሱጉል ዓረብ ዝበሃል ነይሩ፣ እዋ። ኣብታ ምስግር ዝረኸዮ ኩሉ ሱቕ ዓረብ ዝበሃል። እዋ። ስለምንታይ ዓረብ ዝበሃል? መብዛሕትኡ እዞም ዝነበሩ ነጋዶት እታ ሕቶ ከይትርስዓና ኢልካ ክትዛረበላ። ኣብ ስራሕ ይኣትወን ደልዩ እቲ ሕቶ። ኖ፣ ኖ፣ ኣነሲ ባብ ዓሸራ። እሞ ክልተ ሓሳብ ትህበኒ ኣለኻ። በዛ ብስራሐይ ትመጻኒ፣ በዚ ሕቶ ትሓተኒ። ገዲፍናዮ በል ደሓን። እሺ። ከይትርስዓ በል ሕጂ። 2006 ዝነበረ ቴማ ስርሒት ፈንቅል ወይ ዝኽሪ ስርሒት ፈንቅል እንታይ ነይሩ? ሓገዝ የብለይን ምሽ? ሓገዝ ኣይህብከንን እኮ። ወሲድካያ? ወሲደ ድየ? እዋ። ኣይወሰደን ድዩ? ኣይወሰድኩን እኮ። መስኪሮምልካ? እዎ። ሕራይ። እታ 8 ዝበልካያ 9 ዝቐየርናያ እሳ እምበኣር ሓገዝ ኣይኮነትን። ዋእ። ዓባይ ሓገዝ እያ ነይራ። ብዝኾነ ደሓን፣ ማ ምሽክላ። እንታይ ዓይነት ሓገዝ ትደሊ ኣለኻ ሕጂ? ሕጂ ካብዞም ክልተ ኣትፊኻለይ ጽቡቕ ነይሩ ማለት እየ። ግን እንታይ ከምዚ ዕዳጋ ምስ ከድካሲ 2000 ተኢሎምካ እታ ጤል 500 ትብሎም። ደየለ ዋጋ ትጽውዕ ማለት እዩ። ሽዑ ክተቐራሪብካ ብ1000 ትወስዳ። ክልተ ኸኣ እዩ ትብል ዘለኹ ኣጉድለሉ። ኖ፣ ማለትሲ ሓገዝ ካባኻ። ጽቡቕ፣ ዋጋ ዕዳጋ ድዩ ንገብር? ሓንቲ ከጉድለልካ እየ። ሕረ። ላኖ እቲ ቀራርባኻ ደስ ኢሉኒ፣ ኬፍ ኣለካ። ዋ፣ ቱሪዝም እኮ። How to give service፣ ዋ፣ ስራሐይ እንዳረሳእኻ። ስራሕካ፣ ቱሪዝም ከምዚ ኣሎ፣ ጽቡቕ ኣቀራርባ። ያ። ጽቡቕ። እሞ ደሓን ሕጂ እንታይ ንግበር መስለካ? እታ ልብኻ ድጸልኣ ኬፍ ደይትበካ ኣይነይቲ እያ? ሀ ድያ፣ ለ ድያ፣ ሐ ድያ፣ ኖ፣ መ? ኖ። ከምኡ ኣብ ካልእ ከይንኣቱ ሓንቲ ኣልግስ ኣቢላ ንስኻ ደስ ይብለካ። ሽዑ በቃ። ናተይ እንታይ ሽም ኣለኒ? መ ኣልጊሰልካ። መ ኣልጊስካ ኣለኻ። መ ኣልጊስ ኣለኹ። ሕጂ ኣብ መንጎ ሀን ለን ሐን ፈትሻ። ፈንቅል መንህብ መላእ ሓርነት፣ ፈንቅል ትእምርታት ዝወለደት ትእምርቲ፣ ሐ ድማ ፈንቅል ጸሓይ ዘድነነ ስርሒት። ኣጆኻ እስማዒል። ይረኣዩ ኣለዋ እዘን 8ን 80ን። 2006። ሓገዝ የለን ኢልካና፣ እንታይ ንገብር እሞ? ሂበየ እንደ፣ መ ኣልጊሰሉ። ኤራይ፣ ፍንቅል፣ እዛ ለ መሪጸ ኣለኹ። ኣይነይተን? ለ፣ ወላ ሐ፣ ወላ ሀ? ሄ። ፈንቅል መንህብ መላእ ሓርነት? ኣይኮነትን። ሀ መሪጽካ። ሀ ኸኣ ፈንቅል መንህብ መላእ ሓርነት እያ ትብል። ለ ኢለካ እኮ፣ ለ ኣብያኻኒ። ለ ኸኣ ኢልካና ኣብየካ። ሕማቕ ነገር። ኣቐዲመ ለ እንደ መሪጸያ፣ ግን ኣብያኻና እንታይ ነገር? ኣቢናካ እንታይ ክትገብር? እታ ቅንዕቲ መልሲ ኸኣ ሐ ኮይና፣ እቲ ሕማቕ ነገሮ ኸኣ። ሕራይ፣ thank you, thank you, thank you። ኣብዚ የላ፣ ኣብቲ የላ ኮይነ። ፈንቅል ጸሓይ ዘድነነ ስርሒት እያ ትብል። ደሓን እዩ፣ 110 ክንበካ ኢና ምስ ወዳእና። መምለስ እግሪ። ደሓን፣ thank you። Thank you። እናመስገና። ንሕና እውን ነመስግን፣ የቐንየልና። የቐንየልና። Thank you, thank you, ቱሪዝም። Thank you። እስማዒል፣ ካብ ሚኒስትሪ ቱሪዝም። የቐንየልና። ባዕለይ ቁጽሪ ምጽዋዕ ክገድፎ ዶ ባዕልኹም ትመጹ? ከምኡ ሓይሽ? እ? ክጽውዕ ዶ? ኣራይ። ገና ኣብታ ቀዳመይቲ ገጽ እየ ዘለኹ። ቁጽሪ 41። ከመይ ውዒልካ? ደሓን ዶ ውዒልካ? ሰላም ድዩ? ሰላም እዩ። ትምልሶ ዶ ጸኒሕካ ዝቐርብ ዝጸንሐ ሕቶታት? ፍርቁ። ፍርቁ። እዋ። ስለዚ ፍርቂ ረኺብካ ከኣ ትወጽእ ትኸውን ተስፋ ንገብር ኣብዚ ናይ ሕጂ ውድድር። እንተ ደኣ ፍርቂ ኢልካ ምሉእ ይሕሸካ እምበሪ። እዋ። መን ክብል? ናሆም። ናሆም። እዋ። ካበይ ኢኻ? ዳህግደፍ። ኣበይ? ዞባ ሰሜናዊ ቀይሕ ባሕሪ ዳህግደፍ። ዞባ ሰሜናዊ ቀይሕ ባሕሪ ሰሚዐ። እዋ፣ ካብ እንዳ ህግደፍ። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ። እዋ፣ እሞ እቲ ቅድም እቲ ህግደፍ እዩ ክመጽእ ዘለዎ እኮ። እዋ። ዳሕራይ እቲ ዞባ ትመጽእ። እቲ መጸውዕስ ከምኡ ይመስለኒ ሓቀይ? እዋ። ህዝባዊ ግንባር ንዲሞክራስን ፍትሕን ጨንፈር ዞባ ሰሜናዊ ቀይሕ ባሕሪ ማለት እዩ። እዋ። ስለዚ እንዳ ዞባ ኣይኮንካን፣ እንዳ ህግደፍ ኢኻ። እንዳ ህግደፍ እየ፣ እዋ። እዋ፣ ጽቡቕ። መጀመርታ እኮ ከምኡ እየ ኢለ። ከምኡ ኢኻ ኢልካ። እዋ። ጽቡቕ። ጽቡቕ። እዋ። ከመይ እሞ ንኺድ ዶ ቀጥታ ኣብታ ሕቶ? ሕራይ። እሺ፣ መን ኢኻ ኢልካኒ ሽምካ? ናሆም። ናሆም። ሕራይ ናሆም፣ ቁጽሪ ክንደይ? ቁጽሪ 5። ሕቶ ቁጽሪ 5። ምርጫ እያ፣ ተዓድል ከኣ ሓንቲ እያ። እሺ። ንኺድ ናብታ ሕቶ። ካብዞም ዝስዕቡ እንስሳታት ባሕሪ ኣየናይ እንስሳ እዩ ኣዕጽምቲ ዘይብሉ? ሀ ሻርክ ዓሳ፣ ለ ዓሳ ነባሪ፣ ሐ ዶልፊን፣ መ ጎብየ ባሕሪ። ኣዕጽምቲ ዘይብሉ። ኣዕጽምቲ ዘይብሉ። ኣብዞም ዝስዕቡ እንስሳታት ባሕሪ ኣየናይ እንስሳ እዩ ኣዕጽምቲ ዘይብሉ? ሻርክ ዓሳ፣ ዓሳ ነባሪ፣ ዶልፊን፣ ጎብየ ባሕሪ። ጎብየ ባሕሪ ሼል እዩ ዘለዎ መስለኒ። ሕራይ፣ ዶልፊን ህልዎ ድዩ? ዓሳ ነባሪ እዋ። ኣለዎ። እዚኦም ኣለዎም፣ ሻርክስ ኣለዎም። ኣለዎም። እዚኦም ሻርክ እውን ኣለዎ። ዓጽሚ ዶ? እዋ። እዋ፣ ወዲ ባጽዕ ኣይኮንኩን ግን። ትበልዖ ዲኻ? ብዙሕ ኣይምረፅን ይመስለኒ ግን። ሰብ ባፅዕ ኣይቀርቦን እዮም ኢሎሞም። ሓቀይ ዶ? እወ። እንታይ ኮይኖም እዮም ዘይበልዕዎ ዓሳ፣ ሻርክ? እቲ ናቱ ቆርበት ሲ ዕረ ይኾነካ። ስለ ኣብኡ ከሎ እቲ ናቱ ውፅኣት ሲ ኣብኡ ስለ ኣብ ነብሱ ስለ እንታይ ሽሙ ዝገብሮ። ምኾም እዩ። I guess so። መናብርቲ እዩ ዝመስል ዘሎ ዝፈላ። እሞ ሕጂ ምረፅ። ሻርክ ዓሳ፣ ዓሳ ነባሪ፣ ዶልፊን፣ ጎቤ ባሕሪ። ኣብ ምጅማርካ ሓገዝ ተልካ ክትወስዳ ትኽእል ኢኻ። ግን እዚኣ ገለ ኣፋፍነት ዘለካ ትመስል፣ ደሓን እዩ፣ ናይ ኩሎም ጠቒስካዮም። ቁርፅ ኣበላ ሕጂ መን እዩ? ሻርክ ድዩ ዋላ ዓሳ ነባሪ እዩ ዋላ ዶልፊን እዩ ዋላ ጎቤ ባሕሪ እዩ? ሓገዝ ተደሊኻ እውን። ካብዞም ሻርክ ዓሳ። ኣቲኻያ? እወ። ንርኣያ እስኪ እታ መልሲ። ሻርክ። ሻርክ ዓሳ፣ ቅኑዕ መልሲ። ቅኑዕ መልሲ ብሓገዝ ማለት እዩ። ስለዚ ዘን ተሪፈን ዘለዋ ካልኣይን ሳልሳይን ደረጃ ባዕልኻ ኢኻ ትወፃ፣ ስለ ሓገዝካ ድወሰድካያ። ቁፅሪ ክንደይ? ቁፅሪ 5። ቁፅሪ 5። ንኸይድ ናብታ ሕቶ። ካብ 1977 ክሳብ 1978 ብሰውራ ኤርትራ ክተሓዛ ተፈቲነንን ዘይተታሕዛ ከተማታት ጥቀስ። ከተማ ምጽዋዕ። ኣራይ። ኣስመራ ብዓብዩ ኣሎ። ኣስመራ ፈቲኖምላ ድዮም? ተፈቲንለን ዘይተታሕዛ። ብሰውራ ኤርትራ ክተሓዛ ተፈቲነን ዘይተታሕዛ ከተማታት። ባጽዕ፣ ጽቡቕ ኣለኻ። ሕጂ ካልኦት ምዝካር ትድልየካ። ጸውዕ እንዶ ከተማታት። ከረን። ካበይ ኢኻ ግዲ መጺኻ? ኣስመራ። ካብ ኣስመራ? ከምኡ ኢኻ ኣስመራ፣ ኣስመራ ትብዝሕ ዘለኻ። ካብ ኣስመራ እዩ መጺኡ። እሞ ካልኦት ከተማታት እንዶ ጸውዕ። ደቀ ምሓረ። ደቀ ምሓረ። ኣሃ። መንደፈራ። መንደፈራ። ካልእ ከ? ዓዲ ቀይሕ። ዓዲ ቀይሕ። ክቕጽል ይብኡ ገይሩኒ። ሰንዓፈ። ኣብ ካልእ ዞባ ኺድ ሕጂ ደሓን። እዘን ባጽዕን ዓዲ ቀይሕን ኣኽለካ እስኪ ካልእ ዞባ። ባረንቱ። ኢሉ ኢሉስ ረኺብዎን። ቅኑዕ መልሲ። ባጽዕ፣ ዓዲ ቀይሕ፣ ባረንቱ። ብኸመይ እየ ጸውዕ ኢለካ፣ ኣብ መንጎስ ሓንቲ እየን ክትረኽባ ስለ ትኽእል። ሓራይ፣ እዚኣስ ወጺእዋ ኣሎ። ሳልሳይ ደረጃ ቅጽል እየ ተልካ ናትካ ውሳነ እዩ። ኣኽለኒ ተልካ ናትካ ውሳነ እዩ። ይረኣየካ ኣሎ ድዩ ጽቡቕ? ክንደይ በጺሕካ ኣለኻ? 3:30። ንቐጽል ደሓን። ንቐጽል? ጽቡቕ። ሳልሳይ ደረጃ። ሓራይ። ቁጽሪ ክንደይ? ቁጽሪ 2። ኣብ ሳልሳይ ደረጃ ሕቶ ቁጽሪ 2። እዚኣ ተተዓዊትካ 880 ኢኻ ትወስድ። ምርጫ እያ፣ እታ ዕድል ሓንቲ እያ ማለት እዩ። ትረኣየካ ኣላ ድያ እታ ሕቶ? ንኺድ ናብታ ሕቶ። ደግመልካ እየ። ኣብ መጥቃዕቲ ስርሒት ፈንቅል ክሳብ 29 ለካቲት 1990 ማለት እዩ፣ ዝተሰውኡ ተጋደልቲ ህዝባዊ ግንባር ሓርነት ኤርትራ ክንደይ ነይሮም? ሀ፣ 1120፣ ለ፣ 1200፣ ሐ፣ 1100፣ መ፣ 1000። ኣንቢብካያ ዲኻ? እወ፣ ኣንቢበያ። ጽቡቕ። እተን ቁጽሪ ሲ ኩለን ተቐራሪበን እየን ኣደናጊረንኻ። እወ። 1120፣ 1200፣ 1100፣ 1000። 1120። ኣይኮነትን። 1100 እያ እታ ቅንዕቲ መልሲ። ሐ። ሐ ኮይና 1100 እዩ ኣብ መጥቃዕቲ ስርሒት ፈንቅል ክሳብ 29 ለካቲት 1990 ዝተሰውኡ ተጋደልቲ ህዝባዊ ግንባር ሓርነት ኤርትራ ቁጽሮም 1100 እዩ ነይሩ። ኣብታ 3:30 ብኻ ዶ ወጺእካ? እወ፣ ማዕለሽ። ሃራ፣ የቐንየልና። ሃራይ፣ ናብ ካልእ ክንሰግር ኢና። 61 ኣላ? ባዕሉ ጸዊዕዋ ቁጽሩ እዚ። ሃራይ፣ ንዓ በል። ክንደይ ኢኻ? ደሓን ዶ? እግዚኣብሔር ይመስገን። ከመይ ውዒልና? ሰላም፣ ኣምላኽ ይመስገን። መን ክብል? ዓወት ደሳለ። ዓወት፣ ካበይ ኢኻ? ካብ በዓል መዚ ወደብ ምጽዋዕ። ካብ በዓል መዚ? ወደብ ምጽዋዕ። ኣብኡ እንታይ ኢኻ ትሰርሕ? ኦፕሬተር ክሬን። ኦፕሬተር? ኣዎ። ኦፕሬተር ሕጂ ብዙሕ እንድዩ ዓይነት ኦፕሬተር ክሬን ኣለካ። ኦፕሬተር ክሬን። ሃራይ ዓወት፣ ጽቡቕ ምጅማር ግበረልካ። ኣሜን። እስከ ብዛዕባ ኦፕሬተር ናይ ክሬን ንእሽትለይ ሃበና ሓበሬታ። እዘን ንርእየን ዝንቀሳቐሳ ኣብዚ ኮይና ማለት እየን። ካብቲ መርከብ ተውርዱለን ንብረት፣ ትጽዕኑለን ገለ። ንጽዕነለን፣ እወ። እወ። ንብረት ነውርደለን፣ ንጽዕነለን ከኣ። ሕጂ ንኣብነት ክንደይ ትስከም እታ ሓንቲ ክሬን? ክሬን? ሕጂ እዛ ብጫ ናይ ቢሻ እንድያ፣ 120 ቶን ትስከም። 120። እወ፣ ሰለስቲአን እዘን ክሬን 120 ቶን እየን ዝስከማ። ጽቡቕ። ዝተፈላለዩ ይስከማ። እንታይ ይስምዓካ ክንድኡ ክትስከም ከለኻ? ሕቖኻ ገለ ደሓን ዲኻ? ሕቖ ወዲእና ኢና። ክንደይ ሰዓታት ትሰርሕ? ሸሞንተ። ሓንሳብ ምስ ደየብካ ኸኣ 8 ሰዓት? እወ፣ ተወሳኺ እውን ኣለዎ። ቀትሪ የብሉ፣ ለይቲ የብሉ ኸኣ። እታ መርከብ ክትከይድ ስለ ዘለዋ። እወ፣ 24 ሰዓታት ትሰርሕ እንድዩ፣ ኣብ ሰለስተ ሽፍት ማለት እዩ። ኣብ ሰለስተ ሽፍት። እወ። ጽቡቕ። ሕራይ እሞ ዓወት፣ ቁጽሪ ክንደይ ኣብ ቀዳማይ ደረጃ? ቁጽሪ 4። ጽቡቕ። ቁጽሪ 4 ኣብ ቀዳማይ ደረጃ። ንኺድ ናብታ ሕቶ። መበል 50 ዓመት ወርቃዊ ኢዮቤልዩ ምጅማር ብረታዊ ቃልሲ ህዝቢ ኤርትራ ዝተባዕለሉ ዓመተ ምህረት ጥቐስ። እንጃ ኮለኻ እዚኣ። 2000ን እዋ፣ ካብ 60። 2020ን። ወርቃዊ ኢዮቤልዩ። 1961 ጀሚሩ ብረታዊ ቃልሲ። ጀሚሩ ተኾይኑስ? እዋ። እዋ። 2021። 2021? ወርቃዊ ኢዮቤልዩ ክንደይ ድዩ? 50 ዓመት እንድዩ? 50 ዓመት፣ እወ። እወ፣ እሞ 21 እንተኸይድካ ዶ ክንደይ ክትከውን እያ? ካብ 61 ን21። ኣዕርያ። 11 ክብል እየ። 2011 ዝብል ኣፍ እዩ። እወ፣ ሶሪ። ክሳብቲ 40፣ 10 ኣብቲ እያ። 10። እወ። ቅኑዕ መልሲ። ካልኣይ ደረጃ? ሕቶታት ኣርእየኒ። ሓራይ። ቁጽሪ ከርእየኻ እዮም። ሓራይ። ሓራይ። ቁጽሪ 8። ቁጽሪ 8። በቲ ክሬን ብቁጽሪ ኢኹም ትፈልይዎ ካብኡ፣ ምሽ? ክሬን ቁጽሪ 1፣ ቁጽሪ 2 ስለ ዝብሉ። ኣሎ። ኣላ ድያ ቁጽሪ 8? የላን። የላን። እወ። ጽቡቕ፣ ኣዕሪፋ ኣላ? ካልእ ኣሎ ቁጽሪ 8። ካልእ መሳርሒ ኣሎ። መራገፊ እዩ ዝኸውን ቁጽሪ 8። እወ። ሓራይ ንኸይድ ኣለና ናብታ ሕቶ። ውልዶ ሓይሊ ባሕሪ ኤርትራ ፈጣናት ጀላቡ ዓጢቑ ንደርማስ ሓይሊ ባሕሪ ኢትዮጵያ ዓበይቲ መጥቃዕትታት እናካየደሉ ምስ መጸ፣ "እዚ ባሕሪ ናትና እዩ፣ እዚ ባሕሪ ናትና እዩ፣ ደቂ ባሕሪ ስለ ዝኾንና፣ ምስጢር ባሕርናን ደሴታትናን ኣጸቢቕና ኢና እንፈልጦን ዝፈልጠናን" ዝበለ ተጋዳላይ መን እዩ? ካሪካረ? ሕመድ ካሪካረ? ኣነ እንታይ እየ ደልየ ከምዚ፣ ሶሪ፣ ሶሪ። ምስ ሙሉእ፣ ዘንጢለዮ። እወ። ኦኬ፣ ሶሪ፣ ሶሪ። ሕጂ ሜጀር ጀነራል ሕመድ ካሪካረ፣ ሶሪ። ኣዛዚ ሓይሊ ባሕሪ ኤርትራ። ሕመድ ካሪካረ ስለ ዝጠቐስካያ፣ ስዉእ ተጋዳላይ ሜጀር ጀነራል ሕመድ ካሪካረ፣ ኣዛዚ ሓይሊ ባሕሪ ኤርትራ። ሓራይ። ሓሲብናልካ ኣለና፣ ደሓን፣ ጸገም የለን። 3:30። የቐንየለይ፣ እሺ። ሓራይ። ትቕጽል ዲኻ? ዋ። ሓራይ። ኣኽለካ ኣብላኻ ኣለዋ። 3:30 እንድያ። ጽቡቕ እሞ ንቐጽል። ኣብ ሳልሳይ ደረጃ ቁጽሪ ክንደይ? ቁጽሪ 4። ይረኣየካ ኣሎ ምሽ? እወ። ሓራይ። ኣርባዕተ ደኣ እንታይ ካበትኻ? ካብ ሸሞንተ ኸዓ ናብ ኣርባዕተ። ይረኣዮ እየን ዘለዋ፣ እዘን ድሕሬና ዘለዋ ክሬናቱ። ሓራይ፣ ንኺድ። ናብታ ሕቶ ንኣቱ ኣለና። ኣብ ላዕላይ ጋሽ ካብ 1975 ክሳብ 1983 ኣብ ዝነበረ ዓመታት ብነፈርቲ ኲናት ኢትዮጵያ ዝበዝሐ ደብዳብ ዝተፈጸማ ሓውሲ ከተማ መን እያ? ክንደይ ግዜ ተደብዲባ? እሱ ናይ ቅብጸት ገለ እዩ ደልዩ ዘሎ፣ እዚኣ ናይ 90 ማለት እዩ። እዚኣ ግን ካብ 75 ክሳብ 83 ኣብ ዝነበረ ዓመታት ብነፈርቲ ኲናት ኢትዮጵያ ዝበዝሐ ደብዳብ ዝተፈጸመ ሓውሲ ከተማ መን እያ? ክንደይ ግዜ ኸ ተደብዲባ? ኣቑርደት። ኣቑርደት ኣይኮነትን። ተሰነይ። ኣይኮነትን። ሕጂ ኣበይ ሓዝ መስለካ? እቲ ሕቶ ዝተውዕለላ ላዕላይ ጋሽ እያ ትብለካ ዘላ። ተቕሶ ዘለኻ ላዕላይ ጋሽ ድዩ? ኣይኮነን ሓቀይ? እዋ። ሓገዝ ወሲድካ ዲኻ? ኣይወሰድካን? እዋ። ኣሎ ድዩ ዝሕግዘና? ዝፈልጣ ነታ መልሲ። ካበየናይ ቦታ ኢኻ እሞ መጺኻ ነዚ ናብ ባጽዕ? ኣነ ማለት እዩ? እዋ። ካብ ክትመውሊዕ። ካብ ክትመውሊዕ። ዞባ ማእከል፣ ዞባ ጋላ ነፍሒ። ጋላ ነፍሒ፣ እዋ፣ ዞባ ማእከል። ሃየ። ሰብ ባጽዕ ኣለኹም ዲኹም ትሕግዞ? በርቲዓ እታ ሕቶ? ንስኻ ሓግዘኒ። ሓራይ፣ ሓግዘና ደኣ ለሚድናዮ እንዲና፣ ንሕግዝ ኢና እኮ ምሕጋዝና። ግን እንታይ እዩ፣ ላዕላይ ጋሽ ተኢለካ፣ እዚ ኣብ ላዕላይ ጋሽ ዘሎ ዓድታት ካበን ዋላ ተጠቒስካለይ እኮ ምሓሰብኩልካ ነይረ። ደሓን እቲ ልዕሊ ክንደይ ዝብል ደሓን ንግደፎ። ልዕሊ 100 ግዜ እንድዩ? በዚኣ ክሕግዙና እዮም እዞም ኣያይ። ኣረ። ላዕላይ ጋሽ ስለ ዝበልና ኢኻ ምሽ? ብገምጋም ሞልቂ ኣይኮነትን። ኣብተን ፍሉጣት ከተማታት። ጎልጅ? ኣሎ እንዶ ክንጽውዕ። ላዕላይ ጋሽ፣ ገልጅ ላዕላይ ጋሽ ኣይኮነን። ሶሪ፣ ኣይፈልጣን እየ ኣነ። ኣጆኻ። በዚኣ ኣለዋ ክሕግዘና ይሕዳ። ኣሚር። ኣራይ፣ ናይ መወዳእታ እያ እዚኣ ትኸውን ዘላ ማለት እዩ። እንታይ ኢሉ? ሓግዘኒ። ተኾምቢያ ወይ ሻምቡቆ እያ? በቃ፣ ካብኡ ንስኻ ትሕግዘና። እሞ ካብዚአን ተነጊረ ደኣ መልሲ ምንጋር እንድያ። ሓግዘና ካብዚኣ። ብዘይ ሓገዝ ኣብዚኣ ስለ ዝበጻሕኩ እዚኣ ትሕግዘኒ። ተኾምቢያ እብለካ ኣሎ። እሞ ትኾን፣ ድሕሪ ዋዳ። ትኾን? ንርኣያ እታ መልሲ። ዋው። ተኾምቢያ ልዕሊ 100 ግዜ ማለት እዩ። እሺ፣ thank you። ከም ህያብ እያ እዚኣ ተዋሂባትካ፣ ምኽንያቱ እታ ክንደይ ግዜ ተደብዲባ ትብል ዝነበረት እውን ኣይተጠቕሰትን። ልዕሊ 100 ግዜ እያ ተደብዲባ፣ ኣብ 75 ክሳዕ 83 ተኾምቢያ ማለት እዩ። 880፣ እንኳዕ ሓጎሰካ፣ ተዓዊትካ ኣላ። ሓገዝ ኩላትና። ባዕሉ ተሲኡ 61 ንብል ኣሎ እሞ። ሰላም፣ ከመይ ውዒልና? ማሕሙድ ሕመድ ይበሃል፣ ካብ መውል ዞባ ሰሜናዊ ቀይሕ ባሕሪ። ትምውለና ትኸውን እምበር ነዚ መደብና። እንሻላ፣ እንሻላ። መውል። ሕራይ፣ ማሕሙድ፣ ከመይ ጸኒሑ ውድድር? ትምልሶ ዶ ነይርካ? ይምልስ ነይረ፣ መቸም ዕድል እዩ እምበር። ዕድል እዩ እምበር፣ ትምልስ ነይርካ። ሕጂ ከምኡ ክኾነልካ እቲ ሕቶታት ተስፋ ንገብር፣ እዚ ክምለስ ዝጸንሐ። እንሻላ። መውል፣ ትምውሉ ኢኹም? እዎ። ብዙሕ ዶ ትምውሉ? ንምውል ኢና። ናይ ሰራሕተኛታት መንግስቲ ከም ደሞዙ ክሳብ ናይ 2 ዓመት ልቓሕ ንህብ ኢና። 12,000፣ 24,000፣ ከከም ደሞዝ እዩ ናይ ሰራሕተኛታት ማለት እዩ። ጽቡቕ። ስለዚ ክሳብ 24,000 ኣብ ክንደይ ይኸፍሎ ኣለኒ ማለት እዩ? ኣብ 2 ዓመት። ዋ፣ ደሓን እዩ። ጽቡቕ። እሞ ንኺድ በል። ኣረ። ቁጽሪ ክንደይ? ይረኣየካ ተልዩ እቲ ሕቶታት ማለት እዩ። ቀዳማይ ደረጃ ምሽ? ቁጽሪ 3። ኣብ ቀዳማይ ደረጃ ሕቶ ቁጽሪ 3። ሓራይ፣ ንኸይድ ናብታ ሕቶ። ብቋንቋ ትግርኛ መዓር ኢልካ በርበረ እንተ ደኣ ኢልካ፣ መዓር ትብርብሮ ማለት እዩ። ጸባ ኢልካ እንታይ ትብል? ጠስሚ። ጸባ ኢልካ። ኖ፣ ኖ፣ መዓር በርበረ። ኣየ፣ እንተ ደኣ ኢልካ። ጸባ። ኣይዋ። ጸባ ኢልካ። ንጸባ እንታይ ኢኻ ትገብሮ? ኣይዋ፣ ተሓቕኖ። ዝብደት ልውል ኣብ ትግረ፣ ኣባ ትግርኛ ኣብየት የለን። ዝብደት ኣባ ትግርኛ ኣብየት ገልካ? ኣያ። ካብ ኣብ ትግረ ተሃጋዕና ማለት ትግረ ደሓንቱ። ዝብደት ተፈግሩ ምኑ ሓሊብ ላ፣ ይፋምካኒ። ኣያ። መሰለን መዓር ሓቆ ቤልካ፣ ኣያ። ለመዓር ምትወዲ እዩ። በርብሩ። በርብሩ። ኣይዋ። ወግል ሓሊብ እየ። ተሓልቡ። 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 ቁኑዕ መልሲ። ብትግረ ምስ ኮነት ቁሩብ ተረዲኣቶ። ኣራይ። ጸባ ኸዓ ተሓልቦ ማለት እዩ። 110። ከም ትቕጽል? ኣራይ፣ ኮይስ፣ ዋስል መርሓባ። ኣራይ። ሕጂ ኣብ ትርጉም ክተእትወኒ ኢኻ ማለት እዩ፣ እንተ ደኣ ኣብ ትግረ ትቅጽል ኮንካ። ምሽክለት ኣለዎ። ደሓን፣ ደሓን፣ ንተሓጋገዝ፣ ጸገም የለን። ኢንሻኣላህ። ኣካል ናይቲ ሓገዝ ንገብሮ እቲ ናይ ቋንቋ ማለት እዩ። ኣራይ። ቁጽሪ ክንደይ? ቁጽሪ ክንደይ ኣሎ? ካልኣይ ደረጃ እዩ። እዎ፣ ካልኣይ ደረጃ። ሰለስተ ንቐጽል፣ ኣራይ። ሰለስተ። ሰለስ። ቁጽሪ ሰለስተ ማለት እዩ። ሰለስ ንኺድ። ናብታ ሕቶ። ቅድሚ ስርሒት ፈንቅል ኣብ ሰምሃር ዝተፈጸመት ዕውትቲ ስርሒት ኣበይ ዝተፈጸመት እያ? ሀ፣ ዓድ ዕለ፣ ለ፣ እምቤረሚ፣ ሐ፣ ድግድግታ። ሕጂ ቅድሚ ስርሒት ፈንቅል ኣብ ሰምሃር ዝተፈጸመት ዕውትቲ ስርሒት ቀጻሊ ትጥቀስ እያ። ብፍላይ ኣብዚ ፈንቅል ዝብል ዝቐርብ ዘሎ ዶኩመንታሪ ብዙሕ ግዜ ትጥቀስ ነይራ፣ ኣብቲ ብሔረ ዝቐርብ ዘሎ። ዓድ ዕለ፣ እምቤረሚ፣ ድግድግታ። ሓገዝ ዶ ክጠልብ? ደሓን ፈሊጥካየን ኣለኻ እተን ቦታታት ምሽ? ዓድ ዕለ በይ? ፈሊጠየን ኣለኹ። ኣበይ ዓድ ዕለ? በዚ ከባቢ መትከል ዕቤት እዩ። ኣራይ። እምቤረሚ እዚ ከባቢ ባጽዕ እዩ። ድግድግታ ዋላ እዚ ከባቢ ማይ ኣጣለ ባጽዕ እዩ። ክልቲኤን እዚኤን እምቤረምን ድግድግታን። እዋ፣ ሕጂ እታ ዕውትቲ ስርሒት ኢልካ ትግምታ ኣበይ እያ ክትከውን ትኽእል? ኣብ ድግድግታ ድያ፣ እምቤረሚ ድያ፣ ዓድ ዕለስ፣ ርዱእ እዩ መስለኒ። ዓድ ዕለ ኣበይ ኢልካዮ? መትከል ኣቤት? ዓድ ዕለ ከባቢ መትከል ኣቤት። ሕጂ ከማን መዓስከር ኣለዉ፣ ሰራዊት ኣለዉ። ጽቡቕ። እሞ እንታይ ይሓይሽ? ሓገዝ ክጠልብ። ሓገዝ ትጠልብ ኣሎ ያ ጀማዓ፣ ሓግዝዎ። ሓምድ ህግደፍ። በዚ ኸዓ የልዕላ ኣለዋ ኣብዚ ኸዓ። ሕግዛኻ እየን። ዓድ ዕለ ይብላ ኣለዋ። ይብላ ኣለዋ። ዓድ ዕለ። ዓድ ዕለ። ዓድ ዕለ ትኾን፣ እስከ ብኣ ንኸይድ። ብኣ ንኸይድ። ተኣማሚነን እየን ኣብዚ ቅድሚት ዘለዋ ነጊረናኻ። ማራ ኸዓ ፎርማ ዘለወን ትካድነን ሓቂ? ማሻላህ። ማሻላህ ኢሉ። ቅኑዕ መልሲ፣ ዓድ ዕለ። ዓድ ዕለ፣ ኣራይ። እሞ ዓድ ዕለ ኣኽለካ ዶ? ዓድ ዕለ። 3:30 ትቕጽል። ደሓን ንቐጽል እስኪ። ንቐጽል እስኪ። ኣላህ ከሪም። ኣላህ ከሪም። ማልስ ኣሎ 110። እዋ፣ ኣሎ። መመለሲ እግሪ ኣሎ። እሳ እንድያ፣ እታ ውሕስነት እኳ ናብኣ ጽብቕቲ እያ። ክንዲ 880 ወላ ተተረፍካ 110 ኣለካ። ሓራይ፣ ሳልሳይ ደረጃ፣ ቁጽሪ ክንደይ? ሓሙሽተ፣ ሕራይ። ሓሙሽተ። ሰለስተ ኢሉ ነይሩ፣ ናብ ሓሙሽተ ከይዱ ኣሎ። ኣጋጣሚ ኮይኑ ቀላል ሕቶ እያ በጺሓትካ። ምስትውዓል ትሓትት እያ። ምዝካር ከኣ ማለት እዩ። እንተ ደኣ ደሓን ኢኻ፣ ብዙሕ ማዕከናት ዜና ትከታተል ኢኻ። ካብ ቀደም ኣብ ፕሮግራም ትግረ እውን ብዙሕ ትሳተፍ ነይርካ። ይሳተፍ ነይሩ። ሕጂ ናይ መውል ምስ ኮንካ ደኣ ገዲፍካና እምበር፣ ኣብ ሬድዮ ብዙሕ ትሳተፍ ነይሩ። ብጣዕሚ ብዙሕ ኣበርክቶ ነይሩ ኣብ ሬድዮ ፕሮግራም ትግረ ማለት እዩ። ሓራይ ንኺድ ናብታ ሕቶ። ህዝባዊ ግንባር ልዕሊ 100,000 ኢትዮጵያውያን ምሩኻት ውግእ ብምሕረት ናብ ዓዶም ኣፋንዩ እዩ። ፈለማ ነጻ ዝተለቁ ወታደራት ክንደይ ነይሮም? መዓስ? ምርጫ ኸ የብላን። ሳልሳይ ደረጃ እንድያ? ሳልሳይ ደረጃ። እዚኣ 880 ኢና እኮ ከተርክበካ ሕጂ ተተዓዊትካ። ሓገዝካ ወሲድካያ ቅድም ኣቢልካ። ስለዚ ህዝባዊ ግንባር ልዕሊ 100,000 ኢትዮጵያውያን ምሩኻት ውግእ ብምሕረት ናብ ዓዶም ኣፋንይዎም። 100,000። 100,000። ብጣዕሚ ብዙሕ እዩ። ኣዎ፣ ብዙሕ እዩ፣ ብጣዕሚ። ፈለማ ነጻ ዝተለቁ ወታደራት ክንደይ ነይሮም? መዓስ? ማለት እቶም ፈለማ ዝተማረኹ ወታደራት ኢትዮጵያ? ያስ ከባድ እያ ማለት፣ ምርጫ ኸኣ የብላን። እወ። ምርጫ። እቲ ግዜ እኳ፣ እወ፣ እንዳ። እታ መዓስ ትብል ደሓን ክሕግዘካ ብገምጋም ክትወስድ ማለት እዩ። ኣብ 1975 ዝተማረኹ እዮም። ሽዑ ንሽዑ ኸ እዮም ነፃ ተለቒቖም። ኣብ 1975 ሲ ሽዑ ንሽዑ ነፃ ለቒቖም ማለት እዩ ህዝባዊ ግንባር። 100,000 ብምልኦም ዝኾኑ? ኖ፣ ኖ። ልዕሊ 100,000 ንብሎም ዘለና ምሩኻት ብምሕረት ተፋንዮም እዮም። ፈለማ ነፃ ዝተለቁ ወታደራት ግን ክንደይ ነይሮም? ሕጂ ሓገዝ እንታይ እየ ዝገብረልካ ዘለኹ? ኣብ 1975 ምንባሩ። ስለዚ እቶም ዝተታሕዙ ድማ ሽዑ ንሽዑ እዮም ነፃ ተባሂሎም፣ ነፃ ተለቒቖም። ሕጂ ኣብ ቁፅሪ እየ ዝሓተካ ዘለኹ፣ ክንደይ? ቁፅሪ እዩ፣ ቁፅሪ። ገምጋም ዋላ ብግምት መበልና ነርና። ኣራይ፣ እስከ በል፣ ብግምት። 200። 75 ኣብዚሕካዮ ኣለኻ። 120። ኣይኮነን። ሕጂ 75 እንተልካሲ፣ ትሕስብ ኣብሎ እቲ ግዜ፣ ኣብቲ እዋን 75 ሓይሊ ናይ ህዝባዊ ግንባር ከም ኣብ 90ታት ኣይኮነን ነይሩ። ናይ መወዳእታ ዕድል ክበካ። 85። ኣይኮነትን። ኣይቀረብካያን። ቁሩብ ተትቀማቐማ ነርካ፣ ክንድዚ ደይብ ክንድዚ ውረድ ምበልና ነርና። ንስኻ ግን ኣጸቢቕካ ላዕሊ ኢኻ ኸይድካ። ብቁጽሪ ክልተ እዮም። ጌታቸው ኣበበን ግርማ መንግስቱን ይበሃሉ። ክልተ እዮም ነይሮም ማለት እዩ። ስለዚ የቐንየልና፣ ነመስግነካ። ሽክረን። መርሓባ። ኣራይ፣ ኣራይ። ሓራይ፣ ካብ ደቂ ኣንስትዮ ሓራይ፣ ሓንቲ። ለምለም ኣቡበከር። ለምለም ኣቡበከር። ካብ ተቐማጦ ከተማ ባጽዕ። ካበይ ማለት እዩ? ካብ ከባቢ 1 ውሽጢ ባጽዕ። ውሽጢ ባጽዕ። ሓራይ እሞ ትምልስ ዶ ነይርኪ ገለ ካብቲ ሕቶታት? ጽቡቕ። ከምዚ ከምዚ እዩ ነይሩ ምሽ? ሓራይ እሞ ቁጽሪ ክንደይ? ናይ ምድምሳስ ክእለት ኣሎ። ቁጽሪ 1። ቁጽሪ 1 ኣብ ቀዳማይ ደረጃ እሳ እያ ዘላ እውን። ሕቶ ቁጽሪ 1። ሓራይ። ናይ ስፖርት ሕቶ በጺሓትኪ። ደሓን ትሕግዝዋ። ንኸይድ ናብታ ሕቶ። ኢጣልያውያን ጋንታታት ኢንተር ሚላንን ኤሲ ሚላንን ብሓባር ዝጥቀማሉ ስቴድዩም እንታይ ተባሂሉ ይጽዋዕ? መሪጻታ እንድያ። ሓግዙኒ ትበል። ሓግዝዋ። ኣይዋ፣ ይሕግዙ ኣለዉ። ሓግዛ። ከማ ድያ? ዋላ ሰንቢዳ ፈንፊናታ ነታ ኢላታ። ሳንሲሮ። ሳንሲሮ። 110። ትኣኽለኪ ዶ? ይኣክል ምሽ? ትቕጽሊ? ሓራይ። ካልኣይቲ ተደይ መሊስካ ግን እታ 110 እውን ኣይትረኽብያን ኢኺ። ትኺድ? በቃ። ሓራይ፣ ትኺድ ኢላ ኣላ። ቁጽሪ ክንደይ? ሓደ? ድምፂ ግን ትሒትኪ ኣለኺ። 2። ቁጽሪ 2። ኣራይ ለምለም። እዚኣ ትምልስ እያ ጓል ባጽዕ ስለ ዝኾንኪ። ሕቶስ ደሓን እያ። ንኸይድ ናብታ ሕቶ። ካብተን ከም ሓወልቲ ስርሒት ፈንቅል ኣብ ጥዋለት ተሰቒለን ዘለዋ ሰለስተ ታንክታት እታ በኹሪ መን ትበሃል? ሀ ጃጓር፣ ለ ኮማንደር፣ ሐ ታይገር፣ መ ፓንተር። ካብተን ሰለስተ ታንክታት ማለት እዩ። ኣብ ሓወልቲ ስርሒት ፈንቅል ኣብ ጥዋለት ተሰቒለን ዘለዋ ሰለስተ ታንክታት እታ በኹሪ መን ትበሃል? ኮማንደር። ኮማንደር። ኣብ 1977 ኣብ ዓደም ዘማት ተማሪኻ ማለት እዩ። ተማረኸት። ነይርኪ ክመስለኒ በኣ። ኣይነበርኩን። ኣይነበርክን። ኣራይ ኮማንደር። ቁኑዕ መልሲ። 330። ኣኽለኪ። ሕጂ ኣኽለኪ። ብታሕቲ ቀምጥያ እታ ማይክሮፎን። ኣኽለኒ ኢላ። 3:30። ለምለም ኣቡበከር። ኣራይ የቐንየልና ለምለም ካብ ውሽጢ ባጽዕ ማለት እዩ። የቐንየልና። ኩልኹም ተሳተፍቲ ናይዚ መደብ ሎሚ ማለት እዩ ምስ ነበርቲ ከተማ ባጽዕ ከምኡ እውን ኣብዚ ኣብ ከተማ ባጽዕ ተመዲቦም ዝሰርሑ ትካላት ናይ ሚኒስትርታት ናይ መንግስቲ ምስታፍኩም ብልቢ ነመስግን። ነዚ ስራሕ ዝወደቡ፣ ነዚ ስራሕ ዘካየዱ ብምልኦም ከዓ ብልቢ ነመስግን። ዕዉት ስራሕ ነይሩ። መደብ ኣብዚ ክንዛዝም ኢና። የቐንየልና። ዝኸበርኩም ተኸታተልቲ መደብና፣ ብምኽንያት ስርሒት ፈንቅል ማለት መበል 36 ዓመት ኣብ ከተማ ባጽዕ ክነካይዶ ዝጸናሕና መደብ ኣብዚ ዛዚምና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ብኻልእ መደብ ክሳብ ንራኸብ ደሓን ቀንዩ። ሰላም። ዓደይ ትጓዛሚ ከም ድምፂ ኣንበሳ ናይ ደቅኺ ኣብ ዙርያኺ እንከሎ መን ድምፆም ክሳብ ዓድኹም ድምፂ እንትወለሎ ዓደየ ወለሎ። ዓደይ ትጓዛሚ ከም ድምፂ ኣንበሳ ናይ ደቅኺ ኣብ ዙርያኺ እንከሎ መን ድምፆም ክሳብ ዓቕሚ ድምፂ እንትወለሎ እባ ትፀለሎ። ሆነ ሓደ ምሳየ ምሳየ።